ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ እምበኣርከስ ሎማዓንቲ ሓውና ፍትዊ ገብረ እግዚኣብሄር ካብ ዓዲ እንግሊዝ። ኣበያ ነይራ እታ ከተማ ፍትዊ ሓወይ? ኮቨንትሪ። ኮቨንትሪ ሰሚዓ ዘይፈልጥ እዚኣ ባኻ። እወ፣ ንእሽተይ ማእኸለይ ዝኾነት ከተማ እያ። እወ። ዓበይቲ ተፃወቲ ኩዕሶ ከዓ የብልናን ከይትፈልጣ። እዚ እኮ እዩ ቀንዲ መፍለጢ። ኦኬ። መጀመርያ እሞ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለወታን ክብረት ይሃበልና፣ የቐኒየልና። ዕድመ ኣኽቢርካ ኣብዚ ክትመፅእ ዝበቓዕካ ብጣዕሚ ኢና ንሕጎስ። የቐኒየለይ ዮናታን፣ ኣነ እውን የቐኒየለይ። እወ፣ ምኽንያት መዐደሚየይ ከዓ ኣብ ቀረባ ግዜ ቪያ ፌስቡክ ሓደ መልእኽቲ መሓላሊፍካ ነርካ እሞ እቲ መልእኽቲ እውን ናባይ በፂሑ ኣሎ። ዝያዳ ብኡ ከተብርሃልና ኢለ እየ ዓዲመካ ዘለኹ። Thank you for coming፣ ፍትዊ ሓወይ። Thank you, thank you ዮናታን፣ ንዓይ እውን ብዝገበርካለይ ዕድመ ንሱ ስለ ዝበፅሓካ ብጣዕሚ የመስግነካ ማለት እዩ። ተኸታተልቲ ከዓኒ ብዝያዳ ነቲ ሓፃር ዝነበረት ቪድዮ ዝተኸታተሉ ሕጂ እውን ብስፍሕ ዝበለ ክከታተሉ ተስፋ ገብር። ሰላም ክኣብሎም ኣብኡ ከለኹ። እስከ ምናልባት ቅድሚ ናብቲ ትሕዝቶ ምእታውና ቁሩብ ብዛዕባ ፍትዊ ክተዕለና። መን እዩ ፍትዊ? እንታይ ኢኻ ትገብር? ኣበይ ኢኻ ትሳተፍ? ምእንቲ እዞም ተኸታተልቲ ድምፂ ራድዮ ኤረና ክፈልጡ ምስ መን ከም ነዕልል ዘለና። ፍትዊ ገብረ እግዚኣብሄር ገብረ ሚካኤል ይበሃል። ኣብ ዓዲ መርዒት ትበሃል ዓዲ፣ ንእሽተይ ዓዲ ኣብ ማይጨዓዳ፣ ወረዳ ዓዲ ዃላ ተወሊደ ዝዓበኹ። ኣብኡ ከዓ ትምህርተይ ወዲኤ ክሳብ 12፣ ብድሕሪኡ ንሳዋ ወሪደ። ካብ ሳዋ ከዓኒ ከምቲ ኩሉ ካብቲ ዓዲ ዘምልጥ ዘሎ ኣምሊጠ ዝወፃኹ፣ ሕጂ ከዓ ኣብ ዓዲ እንግሊዝ ዝቕመጥ ዘለኹ ኮይነ፣ ካብ መፋርቕ 2009 ወይ ከዓ መወዳእታ 2009 ይኸውን፣ ኤግዛክትሊ ተዋርሓት ኣይዝክሮን። ካብኡ ክሳብ እዚ ሕጂ እዋን ይቃለስ ኣለኹ። እቲ ቃልሲ ከምዚ ንሪኦ ዘለና ሓደ ጓህሪ ይመፅእ፣ ሓደ ይጠፍእ፣ ሓደ ጓህሪ ይመፅእ፣ ክሳብ ሕጂ ግቡእና በታ ዝዓቕምና ንገብር ኣለና ማለት እዩ። ኣብዚ ቅሩብ ግዜ ከዓ ኣብ በርጌድ ንሓመዱ ከምቲ ኩሉ መንእሰይ ዝቃለሶ ዘሎ ክቃለስ ፀኒሐ፣ ሕጂ ከዓ እቃለስ ኣለኹ። ኣብዚ ቅሩብ ግዜ እቲ ናይ ዓዲ እንግሊዝ ኣብ ክልተ ተኸፊልና ቃልስና ንቕፅል ኣለና። ስለዚ ኣብቲ ሓደ ጨንፈር ናይ በርጌድ ንሓመዱ ናይ ዓዲ እንግሊዝ ኣለኹ ክብል እደሊ። Thank you። ኦኬ፣ ፍትዊ ሓወይ፣ እቲ ኣብ ብርጌድ ንሓመዱ ትሳተፍ ከም ዘለኻ ኦረዲ በፂሐዮ ኣለኹ። ሓደ ካብቲ ደስ ዘይብል ንተዓዛቢ ንሪኦ ዘለና ከምዚ ምምቓል፣ ምፍልላይ ገለመለ ዘርኢ ዓይነት መገዲ ንርኢ ኣለና እሞ ካብቲ ዝሃብካዮ መብርሂ ተበጊሰ እየ ዝሓተካ ዘለኹ። ሕጂ እንታይ እዩ ቀንዲ እቲ ፀገም ዘሎ ኣብዚ ሰዓት እዚ ንሪኦ ዘለና? እምበር ከዚ ናይ ብሓቂ ፀገም ኣለና ድዩ? እያ፣ ሕጂ እቲ ብጠቕላላ ፀገምና ዘይምንቃሕን በቃ ንፁር ርድኢት ዘይምህላውን እዩ። ሕጂ እቲ ንሱ ዘምፅኦ ፀገም ከዓ ኣብ ምንታይ ኢና ወዲቕና ዘለና? ኣነ ብክሊር ዝብሎ፣ ኩሉ ግዜ ዝብሎ እዩ። ኣብቲ ናይ ኣውራጃውነት ወዲቕና፣ ኣብ ወገነይ ወገንካ ወዲቕና ስለ ዘለና፣ ትንኣስ ትዕበ ፀገም ምስ ትመፅእ ክንኣልያ ኣይንኽእልን ዘለና ማለት እዩ። ሕጅስ ክእለ ይክእልኒ እዚ ፀገም ዲኻ ትብለን ዘለኻ? ኖ፣ ኖ፣ ክእለ ኣይክእልን እዩ ዘይኮንኩስ፣ በቲ ዓቕሚ ናትና ዘሎን በቶም ተቓለስቲ ዘለናን ነዚ ነገር እዚ ብቃልዕ ተዛሪብና ሽግርና ኮፍ ኢልና ክንዛረብ ኣይከኣልናን፣ ብቃልዕ ክንዛረበሉ ኣይከኣልናን። ስፔሻሊ እዛ ጉዳይ እዚኣ እዛ ዝብላ ዘለኹ ማለት እዩ። እቲ ኣውራጃውነት ወይ ወገንነት፣ ኣይ ቲንክ ኣነ እቲ ዝነኣስኩ ተቓላሳይ ክብል ይኽእል እየ። ማለት ኣለዉ ብትሕተይ እውን መዓት መንእሰያት። ልዕለይ ግን ብዙሓት ናይ ነዊሕ ተመክሮ ዘለዎምን ብትምህርትን በፍልጦን ዝተቓለሱ ኣለዉ እዮም። ነዚ ጉዳይ እዚ ኣይፈልጥዎን እዮም ዝብል እምነት ምንም ዋላ 5% ትኸውን የብለይን። ኣለዎም፣ ኩሎም ኣለዎም ማለት እዩ። ካብ ቀደም ክሳብ ሕጂ፣ እቲ ቀደም ተኾነ ባዕሎም ዝነግሩና ዝነበሩ እዩ። ኣብ ዩቲዩብ፣ ኣብ ገለ፣ ኣብ ኩሉ ኣሎ ማለት እዩ። ኣብዚ ሕጂ ዘርከብናሉ ንሕና ከዓኒ ንሪኦ ዘለና እዩ፣ እሶም እውን ዘለውዎ እዩ። ስለዚ እዞም ሰባት እዚኦም ብቃልዕ ነዛ ጉዳይ እዚኣ ክዛረቡላ ኣይኸኣሉን። ንሕና ከዓ ብቃልዕ ንዛረብ ኣለና። ሕጂ ኣነ ጥራይ ዘይኮንኩ ብዙሕ ሰብ ይዛረብ ኣሎ። ኣነ እውን ክዛረበላ ዝኸኣልኩ ብቀዳማይ ኣብታ ናይ ሓውና ኣብ ዝዛረብዋ ዝነበሩ ተመርኪሰ እየ ተዛሪበ። ኣብ ካልእ ብውሽጠይ ኣብቲ ናይ ምንቅስቃስ ናትና ኣነ ተወዲበ ዝሰርሓሉ ግን ብቃልዕ ዝዛረበ እየ። እዚ ጉዳይ እዚ ከም ዘሎ፣ ፀገምና ከም ዝኾነ፣ ነዚ ከም ዘየርብሓና ኣሚንና ከዓ ክንፈትሖ ከም ዘለና እየ ዝዛረብ ኣነ ማለት እዩ። እወ፣ ሕጂ ናብቲ ፍትሒ እንዲ ክመፅእ ደልየ፣ ከመይ ጌርካ ማለት ሽግር ክህሉ፣ ብዙሓት ብሓንሳብ ዘይነበሩ ክጽንበሩ ከለዉ፣ ከምዚ ማዕበል ተሲኡ ዘሎ፣ ኩሉ ፓቸ ክኾን ኣይክጽበዮን ኢኻ። ገለ ኩሉ ሻብ፣ ንእሽተይ፣ ዓቢ፣ ማእኸላይ፣ ሰሓቦ ጉተቶ ክመጽእ ግን ነዚ ክትኣሊ ክትክእል ኣለካ። ምኽንያቱ ነዚ እንድሕር ክትኣሊ ዘይትኽእል ኮይንካ፣ ነቲ ቀንዲ ጸላኢ ኢልካ ንዕኡ ንምፍራስ ተሲእካዮ ዘለኻ ደኣ እሞ መዓስ ኢኻ ከተርክበሉ? ከመይ ከ? ትኽክል። ሕጂ እዚኣ እታ ቀንዲ ክትእለ ዘለዋ፣ ሰብ ክርዳኣ ዘለዎን፣ ማንም ሰብ፣ ኣነ እውን ነብሰይ ኣብኡ የእትየ፣ ኩላትና ክንሰርሓላ ዘለና ማለት እዩ። እታ ወገንነት ወይ ከዓኒ ናይ ኣውራጃውነት ትመጽእ ከኣ ኣብዚኣ እያ። ሽግር ከጋጥም ንቡር እዩ። ትኽክል እዩ። እወ። ነቲ ሽግር ዝመጸ ኣብ ምእላይ ክእለ ከሎ፣ ፍትው ተጋጊኻ እንድሕር ደኣ ኢልካኒ የናታን፣ ነቲ ገይጋይ በቲ ኣብ ከባቢና ዘለዉ ሰባት ብዙሓት እንድሕር ደኣ ተጋጊኻ ዝብሉዮም ኮይኖም፣ ገይጋይ ክኣምን ክኽእል ኣለኒ ማለት እዩ። ሕጂ ናብ ጽቡቕ ክኸይድ እንድሕር ኮይነ፣ ገይጋይ እንተኣሚነ ደኣ እምበር፣ ተዘይኣሚነ ክኸይድ ኣይኽእልን እየ። ኣብዚ ሕጂ ዝግበር ዘሎ ግን፣ ኣነ ኣክንዲ ገይጋይ ዝኣምን፣ እወ። ናተይ ሰዓብቲ ገይረ፣ እቶም ሰዓብቲ ናተይ ከኣ ይጋገ ኣይጋገ ብዘየገድስ፣ ወገንነት ናተይ ሒዞም ወይ ከኣ ናተይ ወገን ኮይኖም ይኸዱ ማለት እዩ። ኣብዚ ሕጂ ሰብ ክንጽረሉ ዘለዎ፣ ዋላ ነዚኣ ኣባና ዘጋጠመት ኣብዛ ዓዲ እንግሊዝ ብወገንነት ንዓና ዝገልጹና ወይ ነቲ ናትና ግሩፕ ሕጂ ንኸዶ ዘለና ናይ በርጌድ ንሓመዱ ብወገን ዝገልጽዎ ኣለዉ። ኦኬ። ብወገን ክግለጽን ዘይክግለጽን መዐቀኒ ኣብቲ ኩነታት ኣጋጢምካ ዝነበረን ኣብቲ ሕጊ ፎሎ ምግባርን ዘይምግባርን ብእኡ ምስ ተመዘንካ ኢኻ ኣየናይ ወገንተኛ፣ ኣየናይ ኢኸ ዘይወገንተኛ ዝበሃል። እወ፣ ኣብዚኣ ፍትዊ ሓወይ፣ ፍትዊ ሓወይ፣ ኣብዚኣ ሓንሳብ ክትበርሃለይ ስለ ዝደለኹ እየ። ከማይ እውን ብዙሓት ክህልዉ ክእሉ እንድዮም። እቲ ናይ ወገን፣ ናይ ጸግዒ፣ ናይ ገለ ዝበሃል ዘሎ ክትቃለስ ከለኻ፣ እንታይ እቲ ጸገም? ኣብዚ ብዙሓት ኣጋይሽ ዓዲመ ከዕልሎም ከለኹ፣ ኣኪብካ ደቂ ኣውራጃ ምቅላስ ነውሪ ኣይኮነን፣ ከምኡ ጌርካ ተጣሚርካ መጺኻ ኢኻ ነቲ ሓደ ጥራሕ ከተነኣእስ ዘይብልካ ገለ ዝብል ብዙሕ ርእይቶ መጺኡ ኣብዚ፣ ተረዲእካ? ያ። ሕጂ እታ ጸገም ኮይና ዘላ፣ ወይ ብኻልእ ተጠሚትኩም፣ ሕጂ እዚኦም ኣውራጃውያን እዮም ክትበሃሉ እውን ጀሚርኩም ነርኩም፣ ከምዚ ትዛረቦ ነበርካ። ሕጂ፣ እዋ። ከመይ እዩ ኣውራጃውያን ስለ ዝኾንኩምስ እንታይ ኢኹም ካልእ ጌርኩም ወይ ሽግር እስከ ኣለኒ? ምንም ነገር፣ ምኽንያቱ ደቂ ሓደ ኣውራጃ ኣብ ሓደ፣ ማለት ነቲ ጸገም ዝተፈጥረስ፣ እወ። ስለምንታይ ጸገም እዚ ይፍጠር ስለ ዝበሉ፣ ኣውራጃውያን ይበሃሉ ማለት እዩ። ግን ንሱ ዘይኮነ መዐቀኒ ናይ ኣውራጃዊ ክኸውን ዘለዎ፣ እወ። ኣነ የናታን ምስ ደቂ ዓደይ ኮይነ፣ ምስ ደቂ ከባቢየይ ኮይነ ንዓኻ እንድሕር ደኣ ኣጓንየካ፣ እዚ እዩ ኣውራጃዊ ዘብለኒ ንዓይ፣ ወይ ከዓ ነቶም ናተይ ግሩፕ። እንድሕር ደኣ ኣነ ንዓኻ ዓሚፀ ገንዘብ ድየ ዘጠፋፍእ ዘለኹ ኮይነ፣ ኣነ ኣውራጃዊ ይበሃል። ወይ ንዓኻ ካብ ሓደ መሪሕነት ከውርድ ወዲ ኣውራጃ ስለ ዘይኮንካ ተኣኪበ ኢደይ ሓፍ ኣቢለ ዘውርደካ እንድሕር ደኣ ሃልየ ዝገበርካዮ ጌጋ ዘየለ ንዓኻ ከውርድ ስለ ዝደለኹ እዚ ኣውራጃዊ ይበሃል። እዚ ከዓኒ ኣብቲ መስርሕ ዝነበረን ኣብቲ ሕጊ ናትካን ኣብኡ ምስ ከድካ እቲ ዝተጋገየ ወይ ከዓ ብግሩፕ ከምኡ ኢሉ ዓሲሉ ዝኸይድ ዘሎ እዩ ኣውራጃዊ ከብለካን ዘይከብለካን ዝኽእል። ስለ ዝሓተትካ ኣውራጃዊ ትበሃል ተኾንካ እሞ እንታይ ደኣ ክትገብር? እሞ ንሕና ኣውራጃውያን ኢና ነቲ ናይ ኤርትራ ሽግር ንሓትት ዘለና ማለት እዩ፣ ብምልእናቶም ንቃለስ ዘለና። እሱ ንዝተጋገየ ክትሓቶን ሕቶ ክትቕርበሉ፣ እቲ መሪሕነት ዘሎ ከዓ ክምልስ፣ እዚ ንቡር እዩ፣ ግቡእ እዩ። እቲ ጸገም ነቲ ትሓቶ ዘለኻ ሕቶ ብግቡእ ዘይምምላስ፣ ነቶም ትሓቶም ዘለኻ ኣካላት እውን ደገፍቲ ጌርካ ብድሕሪኦም እንዳተጋገዩ ከለዉ ስቕ ኢልካ ምኻድ፣ እዚ እቲ ጸግዒ ዝኸውን ዘሎ። ነዚ ከኣ ብቓልዕ ክንዛረበሉ ይከኣልና ኩላትና። ዋላ የናታን ባዕልኻ እንድሕር ደኣ ርኢኻያ እዛ ጉዳይ እዚኣ፣ እወ። ኣብ ረድዮ ስለ ዘለኻ ሜይቢ ክኸውን ይኽእል፣ ዋ፣ እሞ ኣነ ናይ ሜድያ ሰብ እየ ገለ ኢልካ ትነጥራ ተለኻ፣ ንስኻ ትነጥራ፣ እቲ ሓደ ከዓ ፖለቲከኛ ስለ ዝኾንኩ ኣብ ሄድ ስለ ዘለኹ ኢሉ ይሰግራ፣ እቲ መምህር እውን፣ ኦ፣ መምህር ስለ ዝኾንኩ እዚኣስ ንዓይ ከተህርመኒ እያ ኢሉ ዝሰግራ እንድሕር ሃልዩ፣ ሽግርና ብምንታይ ነዕሪ? እምበር ኩሉ ሰብ ይፈልጣ እዩ ነዚኣ ኢለ ኣነ ዝኣምን ማለት እዩ። እምነተይ ሰ ፍትዊ ሓወይ፣ ንዓይ፣ እዚ ኣጊደ ክነግረካ። እዋ። ከይትኹሪ ግን፣ ኦኬ? ኖ፣ ኖ፣ ኖ። እዚ ንዓይ ስንፍና እዩ። ሶሪ። እወ። ምኽንያቱ እወ፣ ትኽክል። ስለምንታይ መስለካ? እዚ ኩሉ መንእሰይ፣ እዚ ኩሉ ፓወር ሒዙ ተሲኡስ፣ ብዘይጠቅም ኣውራጃውያን ከምዚ ኢሉ ገለመለ ተባሂሉ፣ እዚ ዝሪኦ ዘለኹ ክርኢ ከለኹ ብጣዕሚ እዩ ዝገርመኒ። ኣጊደ ክነግረካ። እዚ ኸኣ ሓደ ዓብዪ ሬጋሎ ንህግደፍ እዩ። ትኽክል። ኣብታ መጀመርታ፣ ሶሪ፣ ኣነ እውን ይኸልፈካ ኣለኹ። ኣብታ መጀመርታ ክብል ከለኹ እንታይ ኢለ መስለካ? ዘይንቕሓት ወይ ከዓ ዘይትምህርቲ እዩ ነዚ ኩሉ፣ ነዚ ስዒብና ክንከይድ ወይ ከዓ እቲ መንእሰያትና ኣብዚ ክኣቱ ገይርዎ ዘሎ ኢለ ነይረ። ትኽክል እያ። ስንፍነት እያ እዛ ትብላ ዘለኻ፣ ስንፍነት ወይ ዘይንቕሓት ወይ ዘይትምህርቲ ዘይምህላው እዩ። ምክንያቱ ሓደ ሰብ በውራጃን ብገለን ብዓልየትን ብወገንነትን ክጥቃዕ ዝገብሮ እንድሕር ደኣ ሃልዩ፣ ናይ ትምህርቲ ጉድለት እዩ፣ ናይ ንቕሓት ጉድለት እዩ። እታ ትቕመጠላ ዘለኻ ዓዲ ከማን ርኢኻ ዘይምኻድሲ ሕመቕ እዩ ማለት እዩ። ኣብዚ ዝሰማማዕ እየ ምሳኻ። ኣብዚኣ እኮ እንታይ ድያ እታ ጸገም መስለካ? ሰባት ንዓ እንዳተግበሩ እንዳሃለዉ ከለዉ ሲ ንሶም ከምኡ ከም ዘይኮኑ ገይሮም ክኸዱ ከለዉ እዩ ጸገም ዝኾነና ዘሎ። ኣነ ንባዕለይ ሲ ኣሎ ኢለ እኮ እየ ዝኣምን ዘለኹ። ኣሎ ግን ኣይጠቕመናን እዩ እሞ በዚ ተረዳዲእና ሽግርና ብሓንሳብ ኮይና ክንፈትሕ ኣለና፣ ክንረዳዳእ ኣለና። ሰብ ባዕሉ እንዳሰርሓሉ ከሎ የለን ኢሉ ዝካትዓካ እንድሕር ደኣ ኮይኑ፣ ከም ዘየለ እንድሕር ደኣ ዝኸይድ ኮይኑ፣ ኣብ ድሕሪኡ መዓት ከምኡ ዝኣምኑ ሰባት ኣጎዝጒዙ በየና ክትሰማማዕ ትኽእል? መወዳእትኡ እውን ኣሰካፊ እዩ። ያ፣ እዚ እዩ እቲ ሽግር። إذاعة إرينا، صوت مستقل لإريتريا. ሕጂ ከምዚ ንስኻ ኣብ ቃልሲ ዘለኻ፣ ባይ ዘ ወይ፣ ትቃለስ ከለኻ ሕጂ ንፍትሒ፣ ንዲሞክራሲ፣ ኣንጻር ስርዓት ህግደፍ ኢኻ ጠጠው ኢልካ ዘለኻ፣ ሓቀይ? ያ። ሶ፣ በዚ ሰዓት እዚ ክሪኦ ከለኹ ግን ኦረዲ እቲ ህግደፍ ተረሲዑ፣ እዚ ኩሉ ተቃላሳይ ኣብ ነንሕድሕዲኡ ዳርጋ ክጋና ኣይደልነ፣ ግን ኣብ ምብልላዕ እዩ ኣትዩ ዘሎ። ትሪኦ ኣለኻ ዲኻ? ያ። እሞ እዚ ደኣ ድሓር ምናልባት ከም ተወሳኺ ፍትዊ ሓወይ። ያ። እዞም ደገፍቲ ናይ ህግደፍ ንብሎም። ያ። ሓንቲ መዓልቲ በውራጃ ልዒሎም ክበኣሱ ሰሚዐዮም ኣይፈልጥን። ስለምንታይ እዩ እዚ ንደለይቲ ፍትሒ ጥራሕ ዝምልከት? ጽቡቕ። ኣብዚኣ ሕጂ ቁሩብ ክስታይ ኣለትኒ ንዓይ። ኣለዎም ዋላ ንሶም። ሰሚዐሎም ኣይፈልጥን። ሓደ ልቢ፣ ሓደ ኩሊት፣ ሓደ ገለ እያ። ዕላምኦም ኣሎ። ምናልባት ሕጂ እስኻ ተዘይሰሚዕካዮ ማለት የለን ማለት ኣይኮነን። ምናልባት ኣይበጽሓካን ክኸውን ይኽእል እዩ። ኣነ ነዚ ናይ ኣውራጃውነት ናይ ምፍልላይ ኣብዚ ዝተፈጥረ ኢለ ዝኣምኖ ኣይኮንኩን። ኣብ ተቃወምቲ ጥራይ ተፈጢሩ ኢለ እውን ኣይኣምንን እየ። እዚ ካብ ቀደሙ፣ ኣንተ ክብለካ ጸኒሐ፣ እቶም ተጋደልቲ ኣብኡ ዝነበሩ ሲ ነዚ ነገር እዚ ዝነግሩና ክንደይ ኢንተርቪው ዝገበሩ ኣለዉ። ብኣብነት እውን ከምጻልካ ይኽእል እየ። ኣነ ኣይነበርኩን ኣብኡ፣ እሶም ዝነገሩና እዩ ማለት እዩ። ብድሕሪኡ ኣብ ዓድና ንሕና ቆልዑ ከለና ኣብ ሰራዊት ዝኸዱ ሰባት እውን ነዚ ጉዳይ እዚ ከም ዘሎ ይነግሩኻ እዮም ማለት እዩ። ንባዕሎም ተቐዳደምቲ ብሽግለታ ድዮም፣ ጎየይቲ ድዮም፣ ገለገለ ኣብቲ ናይ ማሕበራዊ ብሓባር ኮይኖም ዝሰርሑ እውን ክዛረቡ ኣብ ሶሻል ሚድያ ንሪኦም ኣለና። ኣብ ኤርትራ ኮይኖም፣ ኣብ ኤርትራ ኮይኖም። እወ፣ ግን ሕጂ ስምዓኒ ፍትዊ፣ እሞ ጽቡቕ እንቋዕ ተዛረብዎ፣ ዘየርብሕ ምዃኑ ገሊጾም፣ ዘይጽቡቕ ምዃኑ ገሊጾም፣ ካብኡ ርኢኻ ዶ ኣይኮንካን ነዚ ክትኩንኖ ዘለካ? ክትምሃሮ ዝግባእካ፣ ትኽክል። ሕጂ ንምንታይ ድየ ክመጸካ ደልየ መስለካ? ኣብ ኩሉስ ኣሎ እዩ። ኣብቶም ደገፍቲ እውን ኣሎ እዩ። ግን ደገፍቲ ንሕናን ዝፈላልየና እንድሕር ደኣ ሃልዩ፣ እቶም ደገፍቲ ቁሩብ በቲ ስርዓት ወይ ከዓ በቲ ንዕኦም ዘካይድዎም ሰባት ጸቕጢ ኣለዎም። ከምዚ ብሓይሊ ብኤርትራ ከምኡ ክትገብር እንድሕር ደኣ ተፈሊጥካ ብቓልዕሲ ኣበይ ከም ትኣቱ ፍሉጥ እዩ። ሕጂ እቲ ፍልልይ ናይቶም ደገፍትን እቶም ናትናን እንታይ እያ? እዚኣ ዝብለካ ዘለኹ እያ። ናይቶም ደገፍቲ ንዕኦም ዝኣስሮም ነገር ኣለዎም። እቲ ዝኣስሮም ከዓ እንታይ እዩ? ሓደ ነገር ብላዕሊ ዝሕዘካ ነገር እንድሕር ደኣ ሃልዩ፣ ብኡ ትቕየድ ኢኻ ማለት እዩ። ሕጂ ንኣብነት ንሶም ነዚ ምፍልላይ ዓው ኢሎም እንድሕር ደኣ ተዛሪቦምሉ ከምዚ ንሕና ንዛረበሉ ዘለና፣ ንዓዲ ምስ ከዱስ እንታይ እያ ክትመጾም? ወይ ገለ ነገር ክገብሩ እንድሕር ደልዮምስ ከሳልጡ ይኽእሉ ድዮም? ነቲ ዝደልይዎ ነገርስ ክረኽቡ ይኽእሉ ድዮም? ኣይክእሉን እዮም። ከምዛ ልክዕ ማለት ንዝተወፅዐ ሰብ ወይ ከዓ ነዚኦም ኣሕዋትና ኣብ ባሕሪ ዝሞቱ ዘለዉ፣ ኣብ ካልእ ክሰግሩ ዝሞቱ ዘለዉ ዘይዛረብሎም ምኽንያት እኮ ንዓዲ ክኸዱ ከለዉ እታ ዝተዛረብዋ ከተትሕዞም እያ። እዚኣ ማለት እያ። ኣብታ ፍልልይ ከዓ ኣሎቶም። ገለገሊኦም እኮ በጨቕ የብልዎ እዮም፣ የውፅዎ እዮም። ግን ምስ ከዱ ኣብኡ ሽግር ዝረኽቡ ሰባት ኣለዉ እዮም ማለት እዩ። ብሰንኪ እታ ዝዛረብዎ። ሕጂ ንዕኦም እዚኣ ክትሕዞም ከላ፣ ንዓና ነቶም ተቃወምቲ ንበሃል ንዓዲ ገጽና ቁሊሕ ዘይንብል ግን ዝሕዘና የለን። ብሕልናና እንተዘይተገዚእና፣ እቲ ሕጊ ንሕና ንጽሕፎ ኣብ ወረቐት ዋላ ሓንቲ ክሕዘና ኣይክእልን እዩ። ኣብዚ ዓዲ፣ ኣብዚ ዘለኻዮ ዓዲ እቲ ንሕና ንፅሕፎ ወረቐት ረጅስተር ኮይኑ፣ ምንቅስቃስና ረጅስተር ነይሩ ኮይኑ እንተዝኸውን እኮ፣ ንዕኦም ከሲስካ እቲ ዘጉደልዎ ሕጊ ከተትሕዞም እውን ትኽእል ኢኻ ማለት እዩ። ንዓና እኳ ዝፈልጠና የለን፣ ተቓለስቲ ተባሂልና እምበር፣ መን ይሕዘልና? በዛ ሕጊ እዚኣ፣ እዚኣ ሕጊ እዚኣ ኣለትና ኢልናስ፣ ሓደ ኣፀያፊ ዝኾነ በውራጃ ዝዛረብ፣ ፈላላይ ዝኾነ፣ ፈላላይ ስራሕ ዝሰርሐ ሲ ኣብ ምንታይ ከይድና ክንከሶ ንኽእል? ክንከሶ ንኽእል ኢና ስቲል። ግን ንዕኡ ግዜ ሂቡ ዝስዋኣሉ እውን ብዙሕ ስለ ዘየለ፣ ሰብ ከም ድልየቱ ይኸይድ ኣሎ ማለት እዩ። ከም ድልየቱ ተቃዋማይ እዚ ናፃ ኮይኑ በቃ ዝበሃልን ዘይበሃልን ክብል ይውዕል ኣሎ። ነቲ ሕማቕ ዝገብር ከዓ መዓት ሰዓቢ ደድሕሪኡ ይኸይድ ኣሎ ማለት እዩ። ሕጂ እዚ እቲ ፍልልይና ዘሎ ኢለ ኣነ ዝኣምን እምበር፣ ኣብ ኩላትና እቲ ኣውራጃውን እቲ ወገንነትን ኣሎ ኢለ እየ ዝኣምን። ንሪኦ ከ ኣለና ኢና ኣብ ሶሻል ሜድያ፣ ብፍላይ ኣብ ተቃወምቲ ቃልዕ ኮይኑ፣ ከም ድልየቱ ሰብ ዝዛረበሉ ዘሎ ማለት እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ዕዱም ጋሻና ኣብ ኦፐን ማይክ ሓውና ፍትዊ ገብረእግዚኣብሄር ካብ ዓዲ እንግሊዝ እዩ ዘሎ። እታ ዓድኻ ኣይተሓዘለይን እያ፣ ባይ ዘ ወይ። ኮቨንትሪ። ኮቨንትሪ፣ ኦኬ፣ ጉድ። ኮቨንትሪ። ኮቨንትሪ። ናብ ፕሪመር ሊግ ምስ ተጸንበርና ክትፈልጣ ኢኻ ጽቡቅ ጌርካ። በየን ሸነኽ እያ ዘላ? ዌስት ሚድላንድ ኣብ ማእኸል ማለት እዩ። ናብ ዌስት ኮይኑ ግን ማእኸል፣ ዌስት ሚድላንድ እዩ ዝበሃል። እወ። ያ፣ ሶ ማእኸል ኢና። ማእኸል ናብ ኩሉ ዩኬ ክትኸይድ ተደሊኻስ፣ ንሕና ኢና እቶም ማእኸል ንበሃል። እሞ ገርም እዩ፣ ሰሚዐኩም ዘይፈልጥ ሲ። እወ፣ በርሚንግሃም ዝበሃል ኢኻ ትፈልጥ ትኸውን፣ እኮ፣ ቁሩብ። እኮ፣ እዚታት ሰሚዐ ኣለኹ። ኤኒሃው፣ ፍትዊ ሓወይ፣ እቲ ዘሎ ሽግር እንዲና ክነዕልል ጸኒሕና ሕጂ። ኩሉ ሻብ ሽግር ክመጽእ ከሎ ከኣ ከመይ ጌርካ ትፈትሖ ኢኻ ተብል። ሕጂ ተረዲኻኒ? ሕጂ ንኣብነት፣ ካብቲ ለንቅነ ዓውዓው ኢሉ ክዝረበሉ ዝቐነየ ናይ ብርጌድ ንሓመዱ ፌስታ ኣብዚ ክመጽእ ከሎ ወይ ምትእኽኻብ ወይ ሰሚናር ወይ ጉባኤ ክካየድ ከሎ፣ ናይ ውስናት እዩ። እቲኦም ካልኦት መጺኦም ኣብኡ ክዛረቡ ምስ ዝደልዩ፣ ኣይነትዮም እቶም ካልኦት ካብ ጽቡቅ ገይሩ ይተረድኣንን ዕድል ኣይወሃቦምን እዩ ዝብል ደስ ዘይብል ርእይቶታት ክመጽእ ቀኒ እዩ። ሕጂ ብርጌድ ንሓመዱ ንሕና ከም ንፈልጦ ወገን የብሉ፣ ጸግዒ የብሉ፣ ኩሉ ተሲኡ ከመይ ገይሩ ነዚ ስርዓት ንሱ ስደተኛ ኮይኑ ብዚ ኸርተት ክብል ዝፈረዶ ይቃለሶ። እዚኣ ኢና ንፈልጥ። ሕጂ ግን ኣብዚ ሰዓት እዚ ንሪኦ ዘለና ከምዚ ከስተንትነልካ ዝጸናሕኩ እንድዩ። እንታይ እዩ መድሃኒት ኢልካ ትሓስብ ደኣ እሞ? ሕጂ ንኣብነት ንስኻ ናይ ኣውራጃ ብርጌድ ንሓመዱ ዲኻ ዋላ ከመይ እዩ ክርዳእኒ ዘለዎ ናትካ ሕጂ? እዞም ዘለኻዮም ማሕበር። ኦኬ፣ ጽቡቕ። መጀመርታ በቲያ ክሳብ ክጅምረልካ ነዚኣ ዳሕረይቲ ደኣ ከየብላ ከተዘክረኒ ኢኻ ተረሲዐያ እምበር። እዚ ናይ ብርጌድ ንሓመዱ ሓደ ማዕበል እዩ። እዚ ማዕበል እዚ ሲ መን እዩ ዝጥርነፎ፣ መን እዩ ዝኸዶ ተይልካኒ፣ ኣብ ኩሉ ዓይነት ምንቅስቃስ በሎ ውድብ ዘሎ ኤርትራዊ ንዕኡ ዝድግፍ፣ ነቲ ብርጌድ ንሓመዱ ዝሰርሖ ዘሎ ዝድግፎ ይኸዶ ማለት እዩ። ወይ ከዓ ይእከቦ፣ ምስኡ ኮይኑ ኣክቲቪቲ ናቱ ይገብር ማለት እዩ። ነዚ ጉዳይ እዚ ናብ ጸቢብነት ዘውረድዎ ኣካላት ግን ኣለዉ። እቲ ጸቢብነት ምስ መጸ ከዓ ነቲ ጸቢብነት ዝተረኣየ ሰብ ዓገብ ክብል ግዴታ እዩ። ንዕኡ ዓገብ ዝበሉ ሰባት ናቶም ግሩፕ ሒዞም ተፈልዮም ኣለዉ። ምጥፍፋእ ዝረኣዩ ሰባት ዓገብ ስለ ዝበሉ ናቶም ሰባት ሒዞም ተፈልዮም ኣለዉ። እቶም ነቲ ምጥፍፋእ ዘጠፋፍኡ ወይ ከዓ ነቲ ግሩፕ ዝፈጥሩ ዘለዉ፣ ነቲ ወገንነት ዝፈጥሩ ዘለዉ ከዓ ናቶም ግሩፕ ሒዞም ኣለዉ፣ ንዕኦም ዝድግፍዎም። እዚኦም ማለት ወገንተኛታት ማለት እዩ። ሕጂ ኣነ ብዘይገድስ እዚኦም እዮም ወገንተኛታት፣ እዚኦም እዮም ሓራ ክብለካ ኣይክእልን እየ፣ እቲ ሰብ ባዕሉ ክፈልዮ ክኽእል ኣለዎ ማለት እዩ። ምኽንያቱ ሓንቲ ነገር ከትሕዘካ እዚኣ፣ ህግደፍ ኣሎ። ህግደፍ እንታይ ገይርና ወይ ከዓኒ እዚኦም ህዝባዊ ግንባር በሎ ብሓፈሻ ኣይደኖ ኣብኡ ፍልልይ ክህልዎ ይኽእል እዩ፣ ድሓር ጸገም የብሉን ኣብኡ የካትዓናን እዩ። ነዛ ኤርትራ ድምስስ ኣቢሎማ ዘለዉ ስርዓት ወይ ኣካላት ኣለዉ። እዞም ሰባት እዚኦም ነዛ ሃገርን ነዚ ህዝብን እንዳዕነውዎ ከለዉ ዝድግፍዎም ኣካላት ኣለዉ። እዚኦም ከዓ ይጠቕምዎም ዘይኮኑ ዘለዉ፣ ንዕኦም የጽድፍዎም ኣለዉ፣ ነቲ ሃገር የጽንትዋ ኣለዉ፣ ነቲ ህዝቢ ከዓ ይበርስ ኣሎ። ልክዕ the same thing ኣብዛ ተቃውሞ፣ ተቃወምቲ ጌጋ ዝገብሩ ተቃወምቲ ኣለዉ። ነዞም ጌጋ ዝገብሩ ዘለዉ ተቃወምቲ ሓደ ኣካል ጌጋ ክብልዎም ከለዉ፣ ንዕኦም ደጊፎሞም ዝኸዱ ተቃወምቲ ከ ኣለዉ። ገንዘብ ተሰረቑ ይድግፍዎም፣ ወገንትነት ገይሮም ንሰብ ፍልይልይ ተበልዎ ይድግፍዎም። ስለዚ እዚኦም ተቃወምቲ እዚኦምን እቶም ደገፍቲ ነቲ ስርዓት ዝድግፍዎ ዘለውን ሓንቲ እዮም። ምክንያቱ ኣብዚ ተቃውሞ ኮይኖም ዝድግፉ ዘለዉ ንከምዚ ዓይነት ውልቀ ሰብ በሎ ወይ እኩባት ግሩፕ በሎ ነዚኦም የፅድፍዎም እዮም ዘለዉ። ነቲ ተቃውሞ ይርምስስዎ እዮም ዘለዉ። ናብ ዘይከውን ገፁ እዮም ዘትሕዝዎ ዘለዉ። ስለዚ እዚኦም ሓንቲ እዮም። እቲኦም ኣብቲ ተቃውሞ እቲኦም ኣብቲ ደገፍ ስለ ዘለዉ ጥራይ እዮም ፍልልዮም እምበር ንሓደ ገይገኛ ሰብ ደጊፎም ዝኸዱ እንድሕር ደኣ ኮይኖም ሓንቲ እዮም። إذاعة إرينا، صوت مستقل لإريتريا. ከምዚ ዝርድኣኒ ዘሎ ፍትዊ ሓወይ፣ ዘለና ድፌቶታት፣ ዘለና ጌጋ፣ ዘለና ክእረም ዘለዎ ነገርሲ ዓው ኢልና ክንዛረበሉ ኣለና በሃላይ ኢኻ፣ ሓቀ? ዓው ኢልና ክንዛረበሉ ኣለና። ኣብ ጉድለትና ክንኣምን ኣለና። ናይ ምቅርራብ ወይ ከዓ ናይ ምሕዳግ ሕድገት ናይ ምግባር ከዓ ክህልወና ኣለዎ። ክሳብ ሎሚ ርእያ ዘይፈልጥ ኣነ እንድሕር ደኣ ኮይነ ካብ ኣብ ተቃውሞ ካብ ዝመፅእ ኣነ ወይ ከዓኒ ካብ ታሪክ ናይ ጀብሃን ሻዕብያን ዝነበረ ሕድገት ዝበሃል ገዲፍናስ ኣብ ሓንቲ ተጠሚርና ቃልሲ ቀፂልና ትብል ርእየ ኣይፈልጥን እየ። እንተልያ ከዓ እስኻ ክትነግረኒ ትኽእል ኢኻ፣ ክትሕግዘኒ ማለት እዩ። ኣነ ከዓ ይእረም። ፍትዊ ሓወይ፣ ሕጂ ሓንቲ ፐርሰናል ዝኾነት ሕቶ ክሓተካ እየ። No problem. ንስኻ ሓደ ኣባል ናይ ብርጌድ ንሓመዱ ኢኻ። ከማኻ ሓደ ኣባል ናይ ብርጌድ ንሓመዱ ወዲ ኣውራጃኻ ምሳኻ ዝሳተፍ ጌጋ ምስ ዝገብር ዓው ኢልካ ምስ ተዛረብካዮ ዶ? እዛረቦ፣ ዓው ኢለ እዛረቦ፣ ገይጋ ይብሎ። ጥራይ ኣነ ንዕኡ ገይጋ ዘይብሎ እንድሕር ደኣ ኮይና እንታይ እያ መስለካ? ሕጂ ናብኡ ገፁ እዩ ዝኸይድ ዘሎ። እዚ ዘለናዮ ህሞት ብጣዕሚ ስክፍታ ካብ ዝፈጥረለይ እንድሕር ደኣ ኮይኑ ንሱ እዩ። እቲ ሓደ ኣካል ንዕኡ ከጥቅዕ ወይ ከዓ ንዕኡ ጌጋ ዝብሎ ዘሎ ኣካልሲ ክንዲ ናቱ ጌጋ እንዳገበረ እንዳሃለወ ከሎ ነዚ ጥራይ ክቐትል እንድሕር ደኣ ዝደሊ ሃልዩ ኣይትቐትሎን ኢኻ እየ ዝብሎ። ጌጋ በሎ፣ ብማዕረ ከዓ ጌጋ በሎም ንኩሎም። ኣነ ከዓ ጌጋ ብሎ ኣለኹ፣ በቃ ጌጋ በሎ። ሕጂ ግን እንታይ ከፊእና ኣሎ መስለካ? በዚ እጉድ ኣማኢት ሰባት ናትካ ጌጋ ዝገብሩ ብፀርፊ፣ ብዝኾነ ብባእሲ፣ ብምውንጃል፣ ብገለ እንዳሃለዉ ከለዉ ናይ ካልእ ናይ ዮናታን ጥራይ ትጥምት ተኮይንካ ኣነ ጌገኛ እየ። መጀመርታ ናተይ ክርኢ ኣለኒ። መጀመርታ ናተይ ክእርም ክኽእል ኣለኒ። መጀመርታ እቶም ኣብ ውሽጢ ናተይ ጥርናፈ ኮይኖም ዝፃረፉን ንህዝቢ ኣነዋሪ ዝኾነ ቃላት ዝጥቀሙ ንዕኦም ኣውት ክገብሮም ክኽእል ኣለኒ፣ ናይ ካልእ ክዛረብ እንድሕር ኮይነ ማለት እዩ። ንዕኦም ሓቂፍካ እንዳሃለኻ ከለኻ ናይ ካልእ ኢድካ ምውጥዋጥ ግን እዚ ካልእ እዩ ዝፈጥር። እዚ ከዓ እቲ ዓብይ ስክፍታ ዘሎ እዩ። ብፍላይ ኣብዛ ሕጂ እዋን ዘለናያ ሕማቕ እዩ ዘሎ። ምናልባት ብዙሓት ሰባት ከምቲ ዓንተወይ ዝብሎ ዝነበርኩ ይረኣዮም እዩ፣ ክዛረብሉ ይደልዩን እዮም። ኦኬ፣ እቶም ንዛረብ ንዛረብ ኣለና፣ እቶም መንእሰያት ዝኸዱ ዘለዉ ከዓ ይኸዱ ኣለዉ ማለት እዩ። ስለዚ ኣብ ምንታይ እዩ ክበፅሕ ግን ኣሰካፊ ጉዳይ እዩ። ተረዳዲእና ነዚ ተረዲእና ነዚ ተዘይተቀራሪብና ከቢድ እዩ ኣብ መወዳእትኡ ዝኸውን ማለት እዩ። ፍትዊ ሓወይ፣ ሕጂ ማሲ ካብ ሳዕሳዕኻ ተቋፃፀ እንድዩ። ከም ተዓዛቢ ክርኢ ከለኹ ኩሉ ሻብ ደሰይም ኣውራጃውያን እዮም ዘይረዳድኡ። ስርዓቶም ሓደ፣ ቋንቋኦም ሓደ፣ ብሓንሳብ ዝዓበዩ፣ ብሓንሳብ እዚኣ ክትርዳእኒሲ ብጣዕሚ ጸገም ኣለኒ። ከምኡ ይረኣየካ ዶ ንዓኻኸ? ዋላ ትኽክል፣ ጽቡቕ ኣለኻ። ሕጂ እንታይ ድዩ ዝኸውን ዘሎ? እዛ ትብላ ዘለኻ ትኽክል እያ። ኣብ ውሽጡ ነንሕድሕዱ ኣይሰማማዕን እዩ። ግን ኣንጻር ናይቲ ሓደ ኣውራጃ ግን ሓደ እዩ ዝኸውን። ሕጂ ረእዮ፣ ንኣብነት ኣነ በውራጃ ናተይ እንድሕር ደኣ ክገልጸልካ ኮይነስ፣ እቲ ኣውራጃ ናተይስ ኩሉ ይሰማማዕ ማለት ኣይኮነን። ኣንጻር ናይቲ ሓደ ኣውራጃ ወይ ናይቲ ሓደ ኣውራጃ ግን ሓደ ኸውን። ምኽንያቱ እቲ ሓደ ኣውራጃ ንኹላትና ነቶም ጸላእቲ በሎም ነቶም ፈተውቲ በሎስ ኣኪቡ ክበልዓና እዩ ዝብል ሓሳብ እዩ ዘለዎ ማለት እዩ። እቲ ሓደ ኣውራጃ ከዓ ንኸምኡ እዩ፣ ኣብ ውሽጢ ይሰማማዕን እዩ። ተዝሰማማዕ ደኣ እሞ ንሱ ዝፈትሓልና እንዶ። ነቲ ሽግርና ንብሎ ዘለና እኮ ንሱ ብምሉኡ ተዝሰማማዕ፣ ተሰማሚዑ ሓደ ውፅኢታዊ ስራሕ ተዝሰርሕ እውን እኮ ፅቡቕ እዩ። ተኾነ ኣብቲ ውሽጢ ይሰማማዕን እዩ። ኣንጻር ናይ ካልእ ኣውራጃ ግን ሓደ ይኸውን። ካብ መሪሕነት ንዓኻ ንኸውርድ የናታን ኢዱ ሓፍ የብል ብሓንሳብ ኮይኑ ዘይሰማማዕ ከሎ። ንዓኻ ከወንጅለካ እንድሕር ደልዩ ብሓንሳብ ኮይኑ ኢዱ ሓፍ የብለልካ። ኣይሰማማዕን እዩ ግን ውሽጡ። ስለዚ ኣብ ኩለን ኣውራጃታት ናትና ብፍላይ ከዓ እዘን ሰለስተ ማለት እዩ፣ ሓማሴን፣ ሰራየ፣ ኣኩሎ ጉዛይ፣ ብፍላይ ከዓ እዚአን እተን ቀንዲ ፕሮብለም እየን። The same ኣሰራርሓ ኣለወን። ካብኡ ናብኡ ማለት መን እዩ እቲ ቀንዲ ዓማፂ፣ መን እዩ ተኸላኻሊ ዘሎ፣ መን እዩ እቲ ቀንዲ ደጋፊ ዘሎ ኢልካ ክትፈልዮ ትኽእል ኢኻ። እዚ ከዓ ንቡር ናይ ኣብ ዝኾነ ከይድካ ሲ መዐቀኒ ትወስድ ኢኻ ማለት እዩ። ንኣብነት ሓደ ሰብ ሲ 10 ሰብ ህይወት ክሕልፍ ይኽእል እዩ ሓደ ሰብ ማለት እዩ። እቲ ሓደ ከዓኒ ክልተ ክሕልፍ ይኽእል እዩ። ክልቲኦም ቀተልቲ እዮም። መን እዩ ግን እቲ ቀንዲ ቀታሊ ተልካኒ፣ እዚ እቲ 10 ዝቐተለ እዩ። ኣብዘን ኣውራጃውያን እዚአን፣ ኣብዘን ኣውራጃ እዚአን ከዓኒ ሰለስቲአን ኣውራጃውያን እየን። ግን መን እዩ እቲ ቀንዲ ኣውራጃዊ፣ መን እዩ እቲ ደሓን፣ መን እዩ እቲ ተኸላኻሊ ኢልካ ትፈልዮ ግን ኣሎ እዩ። በቃ ሩይ ነገር እዩ። ነዚ ሰብ ብዝወሰደ ይውሰዶ፣ ብናተይ ርድኢት ኣብ ባይታ ዝሪኦ ዘለኹ ግን እዚ እዩ ሓቂ ንዓይ። ነዚ ተረዲእና እንድሕር ደኣ ይህን ሚን እንተዘይተባሂልና፣ ናብ ፅቡቕ እንተዘይከይድና፣ ዋ እሞ ኩላትና ሰብኡት ኢና፣ ኩላትና መንእሰያት ኣለውና፣ ኩላትና ዓዲ ኣለና። እንታይ ክወልደልና እሞ ንምሸቱ? ፍትዊ ሓወይ፣ እዚ ኣብዚ ሰዓት እዚ ማእሲ ለንቅነ ክከታተል እንዲ ቀንየ፣ ማሲ ፌስቲቫላት ናይ ህግደፍ ተደምሲሱ ዝነበረ፣ ዳርጋ ተሪፉ ዝነበረ እንደገና ክዕንብብ ጀሚሩ ኣሎ። ከምዚ ጌርካ ተፈላሊኻ ክሪኢኻ ከለውሲ ዝያዳ እዮም ክሃጥሩ። እዚ ክትቕበሎ ዲኻ? ኣይቅበሎን። እንታይ ይብል ነዚኣ ኩሉ ግዜ ሕጂ ዋላ ምስቶም ህግደፍ ኣለዉ ንራኸቦም፣ ክንደይ ሰባት ንዓይ ዝድውሉለይ ኣለዉ፣ ኣነ ከም ዝወፃኹ መሲልዎም ዝሕጎሱ ኣለዉ። ኣነ ንነብሰይ ምንኣድ ዘይኮነ በቃ ኣክቲቭ እየ ነይረ። ጠቕላላ ተሪፈ ይፈልጥን በጀካ ሓንቲ መዓልቲ ክልተ መዓልቲ ዘይኮይነ ዝበርጌድ ንሓመዱ ካብ ዝጅምር ሲ ክልተ መዓልቲ ወይ ገለ ተሪፈ ክኸውን እየ ብዝኾነ ምኽንያት። ካልእ መራ ኣክቲቭ ኢለ እየ ዝኣምና ንነብሰይ። ሰባት ከዓኒ ብሶሻል ሜድያ ክኸውን ይኽእል፣ በቲ ንገብሮ ቃልሲ ክኸውን ይኽእል ይፈልጠኒ እዩ። ሕጂ እንታይ እየ ዝብላ ነዚኣ? ክልተ ኣሕዋት ዝተባእሱላ መኣዲ ይፍጠረለይ ዝበሃል ምስላ ኣሎ። ምክንያቱ ክልቲኦም ክበኣሱ እቲ ናፃ ኮይኑ ክበልዓ እቲ ሓደ። ሕጂ ከዓ ንሕና ኣብ ኩሉ ዓለም እየ ዝብለካ ዘለኹ፣ እተን ብግሃድ ዝገበርናየን ጀርመን፣ ዓዲ እንግሊዝ ክንከውን ንኽእል ኢና ተባእሲ። ኣብ ኩሉ ዓለም ኣሎ እዚ ፕሮብለም እዚ። ኣብ ኩሉ ስለ ዘሎ ነቲ ካልእ ስራሕ ከይንሰርሕ ጉዳይ ባእስና ክንገብር እዚኦም ህግደፍ ከዓ ናፃ ኮይኖም ይኸድሎም። ሓደ ህግደፍ እንታይ ኢልኒ ንዓይ? ተሓጒስና ኢና፣ ተሓጒስና ኢና፣ ብጣዕሚ ተሓጒስና ኢና፣ ፀባ ሰቲና ኢልኒ። እንታይ ኮንካ ገለ ኢለዮ። ወፂኻ ወዲኻ ምሽ ምስኦም ተባእስኩም ኣይተባእስኩም፣ ግን እቲ ጉዳይ ፈሊጥዎ ኣሎ ማለት እዩ። ስለዚ እንታይ ክብል ደልየ፣ ንዓይ ኣየሐጉሰንን እዩ። እቲ ዘለናዮ ኩነታት ብምልኡ እውን ኣየሐጉሰንን እዩ። እዚ ግን ናይ በይነይ ምርዳእ ዋላ ሓንቲ ክኸውን ኣይኽእልን እዩ። ኩላትና ኢና ክንርድኦ ዘለና። ተረዲአካ። ዓብሊለ ኣነ ክኸይድ እየ፣ ኣነ ብዝሒ ስለ ዘለኒ እዚኣ ክገብር እየ እንድሕር ደኣ ኢልካ ግን ኣነ ፅባሕ ንጎ ክበዝሕ ካባኻ ንላዕሊ። ሕሰበላ ዝብሎ ማለት እዩ። That's it። ሎሚ ሓደ ተልየ ፅባሕ ክልተ ኸውን። ከምኡ ዓይነት ኣሰራርሓ ናይ ቃልሲ ከስርሓና ኣይኽእልን እዩ። እዚኣ እያ በቃ እቲኣ ኣነ ዝብላ። ያ፣ thank you። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ፍትዊ ገብረ እግዚኣብሄር ካብ ዓዲ እንግሊዝ እዩ ምሳና ዘሎ። መቸም እቲ ሽግራትን እቲ ክኸውን ዘለዎ መፍትሕታትን ከነዕለሉ ጸኒሕና ኢና። ከም ዝመስለካ እውን ክትገልጸለይ ጸኒሕካ ኢኻ። ሕጂ ሓንቲ ነገር ክልምነካ ዝደሊ፣ ነቶም ምሳኻ ዘየለዉ እንታይ መልእኽቲ ከተመሓላልፈሎም ደለኻ? ነቶም ኣሕዋትካ ማለት ሓደ ዕላማ ኮይኑስ፣ ንኣብነት ንስኻ ናይ ሓደ ኣውራጃ ተኮይንካ ንሶም ናይቶም ካልኦት ኣውራጃ ዘለዉ እንታይ ዓይነት መልእኽቲ ከተመሓላልፍ ምደለኻ? ያ፣ ኦኬ፣ ያ። መልእኽተይ እንታይ እያ መስለካ? ነዚ ጉዳይ ኣብ መንጎና ተፈጢሩ ዘሎ ገሊኦም ብኣይ እውን ብውልቂ ከም ዝኾነ ይብሉ እዮም። ካልእ ኣብ ካልእ ዓዲ ዘሎ ብገለ ሰባት ብውልቀ ሰባት ከም ዝኾነ ገልጹ እዮም። ነዚ ገዲፍና ክንቀራረብ ረዲ ክንከውን ክንክእል ኣለና። ቅድሚ ሕጂ ኢልናኩም እንዲና ከምዚ ባ ገለ ባ፣ እዚ ናንሰንስ እዩ። እቲ ዝተባሃልናዮ ብዘይ ሕጋዊ ኣካያይዳ ስለ ዝኾነ እዩ ናብ ዝበፅሕ ዘሎ። ንመጻኢ ከዓ ክንሓስብ ኣለና። ንመጻኢ ንሓስባ እንታይ እያ? ንኺድ እንደ ድሓን ከም ድሌትና ንኺድ፣ ንሕና ንኺድ፣ ንስኻትኩም ክሂዱ፣ እቶም ሓደ ይኺዱ። ክሳብ ረስፔክት ጌርካ ነንሕድሕድካ በብወገንካ ዘይተቃለስካ ግን at the end of the day ክላሽ ኣሎ፣ ምግጫውስ ኣሎ ዋን ደይ። እዚ ከዓኒ ኣብ ብዙሕ ኩነታት ርኢናዮ ኢና። ክልተ የሕዋት ኣብ ኤርትራ እቲ ኩናት ሕድሕድ ዝበሃል ንሕና ኣብነት ኢና ኤርትራውያን። ምክንያቱ ኣባናስ ኣጋጢሙ እዩ ሓቀይ። ብዓብዩ ብዓብዩ ከዓኒ ትማል ትማሊ ኣብ ኢትዮጵያ ሲ ርኢናዮ ኢና። ኣብ ኢትዮጵያ ሲ ትማሊ እያ 2020 ኣብ ህዝቢ ትግራይ ዝወረደ ማለት እዩ። ኢትዮጵያውያን እዮም ኩሎም። ኦኬ፣ ዋላ ተጋሩ ተጋሩ የሕዋትና ይኹኑ ዋላ ማለት በብናቱ ሕውነት ኣለዎ። ኤኒወይ ፀገም ዘሎ ኣይኮነ። ግን ኣብ ውሽጢ ደቂ ሃገር እዩ እቲ ኩናት ሕድሕድ መፅዩ። እንታይ የዕንዎም ከ ንተጋሩ? ስለዚ ንሕና ከዓኒ ዋላ ተፈላሊና ንቃለስ በብናትና፣ እንድሕር ዳ ነንሕድሕድና ረስፔክት ጌርና እንተዘይተቃሊስና ከምዚ ሕጂ ንሪኦ ዘለና ዝኸይድ ዘሎ እንድሕር ዳ ክኸይድ ኮይኑ ሲ እታ መዓልቲ ዳ እያ ዘይትፍለጥ። ፅባሕ ክትኸውን ትኽእል፣ ንዓመታ ክትኸውን ትኽእል፣ ድሕሪ 5 ዓመት ክትኸውን ትኽእል እምበር ክላሽ ክንገብር ኢና። ብዘይጠቅም መንእሰያት ከነጥፍእ ወይ ከዓ ንባዕልና እውን ክንጠፍእ የብልናን። ነዚ ሰብ ማንም መንእሰይ ክርድኦ ኣለዎ። ማለት ናይ 2 3 ዓመት 5 ዓመት 7 ዓመት ኢና እንተዓባበ እምበር ኩላትና መንእሰያት ኢና። ኣብ ኤሮጳ ካ ንነብር ኣለና፣ ብዝሓሸ ኣገባብ ዘለዎ ክንርድኦ ንኽእል። ስለዚ ናይዚ ኣገባብ ንጠቀም፣ ይህን ሚን ንበሃል፣ ንቀራርብ፣ that's it። ብኸምኡ ኢና ከዓ ክንቃለሶ ንኽእል ዋላ ነዚ ፀላኢና ማለት እዩ። ተዘይኮይኑ ፅባሕ ፅባሕ ንጎ ኢሳያስ ዋላ ብሃንደበት እንድሕር ደኣ ሞይቱ ካብኡ እቲ ዝሓመቐ ሰብ መፂኡ ክገዝኣና ክእል እዩ። ምክንያቱ እቲ ዝሓሸ ኣካይዳ እንድሕር ዘይከይድና እቲ ዝሓመቐ ሰብ መፂኡ እውን ክገዝኣና ክእል እዩ ማለት እዩ። ተረዲኤካ፣ ተረዲኤካ። ሕጂ ነዚ ትብሎ ዘለኻ ማሲ ቅሩብ ምዃንካ፣ ድልው ምዃንካ፣ ኮፍ ኢልካ ምስኦም ክትረዳዳእ ገለመለ ገለ ዝሓፀኹሞ ሰብ ኣሎ ዶ? ዘራኽበኩም፣ ዘረዳዳእኩም? ምክንያቱ ኣብ ሜድያ ወፂኻ እንድሕር እቲ ጌጋ ናይ ኩስቶ እዩ፣ እቲ ጌጋ ናተይ ኣይኮነን ገለመለ እንድሕር ጀሚሩ እናገደደ ደኣ እምበር እናተመሓየሸ ኣይመፅእን እዩ። መብዛሕትኡ ግዜ እዚ ከምዚ ዓይነት ሽግር ክርከብ ከሎ ቁሩብ ዕብይ ዝበሉ ሰባት ተቐባልነት ዘለዎም ጌርካ ውሽጢ ውሽጢ ሰዲድካ ኮፍ ኣቢልካ እኻ ነዚ ተረኺቡ ዘሎ ዘይምርድዳእ ተሐክሞ ትኽእል። ተረዲኻኒ? እንተዘይኮይኑ ግን ኩላ በብናታ ወፅያ እንድሕር ክተብል ጥራሕ ትውዕል ኣላ ኮይና ኣያይ ጥራሕ ይኽጣቕዕ። ተረዲእካ? ሕጂ ኣብዚኣ እንታይ ይመስለካ? ከም ዝበልካዮ ናትካ ምፅባቕ ናትካ ገለ ስለ ዝመስል እዩ። ዋላ እቲ ህዝቢ እውን ሳምታይምስ ይሽግሮ እዩ። ሰብ ነናቱ ግሩፕ በብናቱ ሳይድ ክዛረብ ከሎሲ ኣብ ምምማዩ የፀግሞ እዩ እቲ ህዝቢ ሳምታይምስ። ንዓይ እውን ዘጋጥመኒ እዩ። ገለ ሰባት ተባኢሶም ነናቶም ክገልፁልካ ከለዉ ሲ ኣብ ምምማዩ ዝሽግረካ እዩ። ግን እዚኣ እመን ክሓድ ዋላ እቲ ህዝቢ እውን ከምኡ ማለት እዩ። ንሕና ሲ ከምዚ ኢልና እዚ ሽግር ምስ ኣጋጠመናስ ነቲ ዕርቂ ኢሎም ሽማግለ ወፂኦም እዮም። ኩሉ ግዜ እታ ናትና ፅብቕቲ ነገር እንታይ ኣላ መስለካ? እቲ ሽምግልና ይትስ እዩ ክዓርቕ ኢሉ ነዚ ናትና ባእሲ ኣይደልዮን እዩ። ወፂኦም እዮም። ንሕና ድልዋት ኮይና ኦኬ ኢልና ክሳብ መወዳእታ፣ ክሳብ መወዳእታ ንዕለት፣ ብፍላይ እዚ ሕጂ ናብዚ ናይ ዓዲ እንግሊዝ ደኣ ይመፅእ ኣሎ ተኸታይ እምበር ከም ኣብነት ገይረ ክበካ ኢለ እየ። ንዕለት 6 ወርሒ 4 ነይሩ ብዚ ዓዲ ናይ መወዳእታ ሽምግልና ዘብፅሕዎ ማለት እዩ። ሕጂ እቶም ሓደ ኣካል ግን ዓፅዮሞ በቃ that's it ወዲእና ኣለና፣ ንስኻትኩም ከማን ሸምገልቲ ዘይኮንኩም ሲ ንስኻትኩም መርመርቲ ኢልና ኢና ኣውፂናኩም እምበር ገለ ኢሎም ድሕሪ እዚ ኩሉ ፕሮሰስ ዓፅዮሞ። ሕጂ ነታ ናተይ ዘምፀኒ ከም ኣብነት ዘምፃልካ ዘለኹ ንሕና ድልዋት ኢና። ሕጂ እውን ድልው እየ። ማንም ሰብ ንዕርቂ ወይ ከዓ ንምቅርራብ ድልው ክኸውን ክኽእል ኣለዎ። ናትካ ብዝሒ ኣሚንካ ወይ ናትካ ክስታይ፣ ናትካ ዘለካ ጥርናፈ ክስታይ ኮይንካ ሕጂ ከምዚ ጌርካ ትነፅግ ተኾንካ ሲ ክሳብ ዝኸድካ ክትከይድ ትኽእል ኢኻ። At the end of the day ግን መወዳእታ እንታይ እያ? እዚኣ እያ ናተይ እታ ኪ ፖይንት ወይ ከዓ እታ ቁልፊ ሲ እዚኣ እያ። እወ፣ ተረዲእካ፣ ተረዲእካ። ሎሚ የናታ ንስኻ ሓደ ኣለኻ፣ ኣነ 10 ኣለኹ። ሕጂ ሎሚ እንዳዓመፅኩኻ ከይድ ኣለኹ። ፅባሕ ንጎ 10 ዘይኮንካ ክልተ ክትተርፍ ኢኻ። እንድሕር ደኣ ንስኻ እንተዘይተሰማሚዕና ኸዓ ዋላ ብክልቲኻ ከለኻ ንዓይ ክትገጥመኒ ኢኻ። ዋላ ንዓይ ክልተ ክትውድኣኒ ትኽእል ኢኻ፣ ኣነ ከዓኒ ቅድሚ ማተይ ሓሙሽተ ከርግፈልካ ክእል እየ ማለት። እዚ ዲና ንደሊ ዘለና? ኖ፣ ኣነ ኸዓ እሱ ወዲ ንሱ ንኸይመፅእ እየ። እቲ ፈላሊና ትብልዎ ዘለኹም ናይ ወገን ወዲ ወገን ሲ ተሪፉስ ኮፍ ኢልካ ክትረዳድኣሉ ዘይትኽእለሉ መገድስ ክህሉስ የለን ኣይትበለኒ። ክህሉ ኣለዎ። ተረዲእካ? ኣነ ሕጂ የለን፣ በቃ፣ ከምኡ እየ ዝኣምን ዘለኹ፣ ከምዚ ናትካ ዋላ ኣነ እውን ማለት እዩ። ግን ከምኡ ዘይኣምኑ ኣካላት ኣለዉ። ፍትዊ ሓወይ፣ እቲ ኣብ ውሽጢ ኤርትራ ዝርገጽ ዘሎ ምሽክናይ ህዝቢ ተወጺዑ ዘሎ፣ ናታትኩም ፖዚቲቭ ናይ ደቁ ኣንጻር እዚ ዝጭኩኖ ዘሎ ስርዓት ጠጠው ኢሎምሉ ከም ዘለዉ ክሰምዕ ጥራሕ እዩ ዝደሊ። ደቅኻ ከምዚ ኮይኖም ተፈላለዮም ኣውራጃውያን ተባሂሎም ተባኢሶም ተጸራሪፎም እዚታት ትሰምዕ ከሎሲ ዲሞራላይዝ ኢኻ ትኸውን። ሓደ ካልእ ኸኣ ነቲ መን እዩ እዚ ብደገ ዝቃለስ ዘሎ ዘይፈልጡ ኩሉ ሻብ እዚኦም ልኡኻት ናይ ወያነ እዮም፣ ኤርትራውያን ከማን ኣይኮኑን እናበሉ ሓንጎሎም ዝሓጸብዎም ከምዚታት ክሰምዑ ከለዉ ኣይበልናኩም እንዶ እዮም ክብልዎም። ተረዲእኻኒ? ሕጂ ናትካ ጥራሕ ናይ እዚ ዘለኻሉ ኤርያ ጥራሕ ዘይኮነሲ ኣዚርካ ከማን ክትሓስብ ኣለካ። ሓንሳብ ሓንሳብ፣ እንታይ እዩ ዝበሃል እቲ ነቲ ናይ ርሑቕ ዕላማ መዐወቲ ጥራሕ ክትሓስብ ኣለካ እምበር እዚ ንእሽተይ ነገር ዘየረዳድኣካ ተሎስ ባይ ኤኒ ሚንስ ክትፈትሖ ጥራሕ እዩ ዘለካ። ያ። ኣብዚኣ ርኢኻ ሽግር ወይ ከዓ ዝኾነ ከይስ ኣብ መንጎ ክልተ ጉሩባት ወይ ከዓ ኣብ መንጎ ክልተ ሰባት በቲ ሓደ ኣካል ጥራይ ክፍታሕ ኣይኽእልን እዩ። ዋላ እቲ ይቕሬታ ዝብል ዘሎ ነቲ ሓደ፣ እቲ ሓደ ይቕሬቱ እንተተቐቢሉሉ ጥራይ ዝፍታሕ። ሕጂ እዚ ሓደ ኣካል ይቕሬታ ክብል ዝተዳለወሎ ማለት ኣይኮንኩን። ግን ክልቲኦም ድሕር ደኣ ተዘይተቐራሪቦም ዝፍታሕ ነገር የለን። እቲ ናተይ መልእኽቲ ከዓኒ ክልቴና ነዚ ክንሓስበሉ ሓሲብና ከዓ ክንቀራረብ ሽግርና ክንፈትሕ ብሓደ ኮይና ተቓሊስና ከም ዘዋፃና ክንፈልጥ ደኣ እምበር ከምዚ ንኸዶ ዘለና at the end of the day ሪስክ ኣለዎ። እዚ ሪስክ እዚ ከዓ ዓብዪ ክኸውን ንእሽቶ ኣይከውንን እዩ። ንሕና ኣብዚኣ ነቶም መንእሰያት ከማን ሕጂ ንሕና ሪኢኻ ኣለኻ ቁሩብ ብዕድመ ክሳብ ነብሎም መንእሰያት ንብል ኣለና። ግዳይ መንእሰያት ከይንገብር ንሕና እንኳ ብኦም ንተርፍ ማለት ኣይኮንኩን፣ ኣነ ዝተርፍ ማለት ኣይኮንኩን። ግን ግዳይ ከይንገብር ክንቀራረብ ኣለና፣ ክንላዘብ ኣለና እምበር ዓሚፅካ ዝኽየድ የለን። ዓመፅ ጸሊእና ኢና ንቃለስ ዘለና። إذاعة إرينا، صوت مستقل لإريتريا. ብሽመይን ብሽም ኩሎም ተኸታተልቲ ድምፂ ሬድዮ ኤረናን ኣዳለወታን ስለቲ ወርቃዊ ግዜኻ ከመስግነካ ፈቱ ፍትዊ ሓወይ። ብወገነይ እተን ዝነበራኒ ሕቶ እዚአን እየን ነይረን፣ ብኣኻ ክፈልጠን ዝደለኹ ማለት እዩ። ሕጂ እውን ብጣዕሚ እየ ዝሕጎስ ስለቲ ዝሃብካኒ ዕድል። ታንክ ዩ ዮናታን። ኣነ እውን ብጣዕሚ ብጣዕሚ የመስግን። ኣብዚኣ ሓንቲ ክብላ ዝደሊ ኣነ ነዚ ኣነ ክብሎ ዝፀናሕኹ ምናልባት ኣብዚ ምፍልላይ የለን ኢሉ ክዛረብ ዝኽእል እንድሕር ደኣ ኮይኑ ብዙሕ ዕሙቕ ዝበለ ዋላ ፖይንት ብፖይንት እንተዘየምፃኹ ማለት ብዝርዝር ካብ ቀደም ክሳብ ሕጂ ብፍላይ ኣብዚ ሕጂ ኣነ ቃልሲ ዝነበርክዎ ብጭብጢ ክዘራረበሉ ዝኽእል ነገር ስለ ዘሎ ካብቲ ናይ ቅድም እውን ካብቲ ተጋደልቲ ባዕሎም ኣብኡ ነይሮም ዝብልዎ ንሕና ከም ታሪክ ዝሃቡና ንዓና ኣብ ምቅትታልን ኣብ ምፍልላይን ኣብ ነንሕድሕድ ባእስን ዘውደቖም ነዚ ተመርኩስና ክንዛረብ ንኽእል ኢና። እንድሕር ደኣ የለን ዝብል እንድሕር ደኣ ኮይኑ ሰብ ማለት እዩ። እሞ ኣነ ኣብ ዝኾነ ሜድያ ዋላ ኣብ ናይ ውልቂ ኣብ ናትና ማለት እዩ፣ ከም ውልቂ ሕጂ ኣብ ናተይ ወይ ኣብ የናታ ኣብ ናትካ ወይ ኣብ ካልእ ኣብ ዝኾነ ዌልካም ክንዘራረብ ክንካታዕ ንኽእል ኢና። እዚ ፍልልይ እዚ ብተግባር እንተዘይኣሚንናሉ መፍትሒ ከነምፅእ ኣይንኽእልን ኢና። ሓንቲ ኣብ ኣካላት ነፍስኻ ቁስሊ እንድሕር ሃልያ ነታ ቁስሊ እዚኣ ቁስሊ ከም ዘለትካ ኣሚንካ እንተዘይሓፂብካያ እንተዘይሓኪምካያ እቲ ምሽምሽ ናብ ካልእ ሕማም ተሰጋግረካ ወይ እግርኻ ኢድካ ትቁረፅ ደኣ እምበር ኣይትሓውን። ስለዚ ንሕና ከዓ ነዚ ጉዳይ እዚ ከም ዘሎ ፈሊጥና ሽግርና ክንፈትሕ ክንረዳዳእ ኣለና ዝብል ሓንቲ ክስታይ ከመሓልፍ ደሊ ናይ መወዳእታ። እታ ካልኣይቲ ፖለቲከኛታት ናትና ይኹኑ ምሁራን ናትና ይኹኑ ነዚ ጉዳይ እዚ ኣይኖ ከም ዘፅልኦም ይርዳእኒ ንዓይ። ምክንያቱ ምስቲ ዘለዎም ፖዚሽን ምስቲ ዘለዎም ናትናን ናቶምን ፍልልይ ናይ ኣረዳድኣ የፅልኦም እዩ። ግን ከዓኒ ናብ ዝገደደ እምበር ናብ ዝሓሸ ንኸይድ ስለ ዘየለና ዋላ የፅላኣዮም እቲ ሓሳቦም ሎሚ እንተዘይጠቐመ ድሕሪ ፅባሕ ወይ ከዓ ንዓመታ ወይ ከዓ ድሕሪ 2 ዓመት ክጠቅም ስለ ዝኾነ ሓሳባቶም ከፍስሱ ክኽእሉ ኣለዎም። ብቃልዕ ኣግሂዶም እውን ክዛረብሉ ኣለዎም። በቃ ኣብኡ ሪኮርድ ዝኾነ እዩ። እዚ ኣነ ዝደግሞ ዘለኹ ናይ ተጋደልቲ ዝብሉና ዝብሎ ዘለኹ እኮ ሪኮርድ ዝኾነ ዝሰማዕናዮ እዩ። ገሊኦም እንዳተዛረቡ ዝሰማዕናዮ፣ ገሊኦም ከዓ ዝተዛረብዎ ዝሰማዕናዮ እዩ። ስለዚ ብምሎም ፖለቲከኛታት ይኹኑ ካባና ንላዕሊ ዝኾነ ዓቕሚ፣ ምሁራት ይኹኑ ካባና ንላዕሊ ዓቕሚ ዘለዎም፣ ነዚ ብጋህዲ ነቲ ዝስማዕን ነቲ ዝረአን ዘሎ ክዛረብሉን ናብ ፅቡቕ ንመፀሉ መንገድን ሓሳባቶም ከፍስሱ ይላቦ። ነቲ ዝሃብካኒ ዕድል ብጣዕሚ ብጣዕሚ ኣነ እውን የመስግን። ታንኪዩ ዮናታን።